ዝኸበርኩም ተኸታተልትና፣ ርሑስ ሓድሽ ዓመት እናበልና፣ ከምቲ ኣብ መእተዊ መደብና ዝገለጽናዮም፣ ኣብ ናይ ሎሚ ትሕዝቶና ኣብ ዝተፈላለየ ዓውዲ ዝነጥፉ ዝተፈላለዩ መንእሰያት ኢና ሒዝና መጺና ዘለና። ንሕጂ ድማ ኣብ ስነ ጥበብ ሃገርና ልዑል ኣበርክቶ ካብ ዝገብሩ ዘለዉ መንእሰያት ሓደ እዩ። ብፍላይ ድማ ብቋንቋ ትግራይት ካብ ዝፈርዩ ፊልምታትን ድራማታትን ከም ደራስን ኣላይን ተዋሳኢን ብምዃን ስነ ጥበባዊ ዕዮታቱ ናብ ህዝቢ ከብጽሕ ተፈላጥነት ከዕብን ክኢሉ ዘሎ መንእሰይ ስነ ጥበበኛ መሓመድ መሓመድ ዓሊ ዳፍላ። እዚ ስነ ጥበበኛ ብዝያዳ ኣብዚ ሕጂ እዋን ኣብ ኤሪ ቲቪ ትረአ ዘላ ኩነታዊ ድራማ እትመት ከም ደራሲ፣ ከም ተዋሳኢ ኣላይ ብምዃን ዝሰርሕ እዩ ዘሎ። ብመጀመርያ ኣዚና ኢና ነመስግነካ፣ ስነ ጥበበኛ መሓመድ መሓመድ ዓሊ ዳፍላ። ኣሰናይ ደሓን መጻእካ። ሽኩረን፣ ሰናይ ደሓን ጸናሕኩም። ሓራይ መሓመድ፣ ከም መእተዊ ክኾነና ኣብ ምዝዛም ናይ ሓድሽ ዓመት ወይ ድማ ድሮ ናይ 2024 ኢና እንርከብ ዘለና እሞ፣ መረዳእታኻ ኣብ ሓድሽ ዓመት ከመይ ዝመስል? ሓድሽ ዓመት ሕጂ ኣብቲ ኣእምሮኻ እዩ። ማለት ኩሉ ዓመት ዓመት እያ፣ ግን ሓንቲ ዓመት ትመጽእ፣ ካልእ ትትካእ፣ ሰብ ከኣ ሓድሽ እናበለ ይፈልዮ። ከም መሓመድ ዳፍላ እቲ ሰብ ጥራይ ክሕደስ ኣለዎ እምበር፣ እቲ ግዜ ኣይሕደስን እዩ። ማለትሲ 24 ኣዋርስ እዩ። እሱ ነይሩ፣ እሱ እዩ ክመጽእ፣ ግን እቲ ሰብ ሓድሽ ኢሉ ባዕሉ ይእሚኑ፣ ምስኡ ከኣ ናይ ሓድሽ ነገራት ከተእታቱ ኣለዎ እቲ ሰብ እምበር፣ መዓልቲ ጻዕዳ ነይራ ቀያሕ ኣይትኸውን እያ፣ እሳ እያ ትድገም ማለት እዩ። ግን ኣብቲ ሓሳባት ናይ ደቂ ሰብ ኣብ ሓድሽ ዓመት ኣትዮ ኣለኹ ኢሉሲ ነፍሱ ይእሚኑ፣ ብሓድሽ መንፈስ ምእንቲ ክመጽእ፣ እቲ ሰብ ኣብቲ ኣእምሮ ናቱ ሓድሽ ኢሉ ክሳገር ኣለዎ ማለት እዩ። ሕጂ ኣብ ድሮ ሓድሽ ዓመት ኢና ዘለና። ካብ ዓመተ 2024 እንታይ ዝኣተኻዮ መብጽዓ ኣሎ? ንትግባሪኡ ኸ ከመይ ክትጽዕረሉ ኢኻ? ኣብ 2023 ዝነበረኒ ድኽመታት ንዖ ኣሪመ፣ ኣብ 2024 ከኣ ካብቲ ዝነበርኮ ንላዕሊ ኣብ ኩሉ ነቲ ሃገር ዝጠቅም ነገር ብዝለዓለ ወኒ ከበርክት፣ ነቶም ስነ ጥበባዊ ዝገበሩኒ ህዝበይ ከኣ ከምቲ እሶም ዝሓስቡኒ ካብኡ ንላዕሊ ክጸንሖም እየ ዝደሊ ማለት እዩ። እሱ እዩ እቲ መብጽዓ ናተይ። ሓራይ መሓመድ፣ ኣብዚ እንዛዝሞ ዘለና ዓመተ 2023 ኣዝዮም ብዙሓት ስራሓት ኢኻ ናብ ህዝቢ ኣቕሪብካ ዘለኻ እሞ፣ እቶም ዘበርከቶም ስነ ጥበባዊ ፍርያት እንታይ እዮም ዝመስሉ? እቲ ናቶም ትሕዝቶታት ከ ከመይ እዩ? ኣብዚ ዓመት 2023 ቁሩብ ብዓቕመይ ገይረ እምበር ብዙሕ ኣየበርከትኩን፣ ግን ኣብ እትመት ብዙሕ ዝደረስክወን ኣለዋ ማለት እዩ። ምስቶም ብጾተይ በብተራ እንዳተደርሶ ሕጂ ኣብኡ ዳርጋ ማለት ካብተን 52 ፈርየን ዘለዋ ሲ ኣነ ሓደ ርብዒ ኣነ ኣፍርዮ ኣለኹ ማለት እዩ። ካብኡ ካልእ እውን እዚ መልእኽትታት ኣሎ፣ ከም ስፖታት ዝመስል ሬክላም፣ ኣድቨርታይዚንግ፣ ምስ ሚኒስትሪ ጥዕና ዝተኣሳሰር፣ እሱ እውን ኣብኡ ልዕሊ 40 ዝኸውን ኣፍርዮ ኣለኹ ማለት እዩ። ሕጂ ኣብዚ ዓመት እዚኣ 2023። ከምኡ እውን እዚ ናይ ፊልም ዓሜካሊ ከም ኣላይ ኮይነ ሓንቲ 33 ክፋል ትበጽሕ ማለት እዩ ፊልም ወይ ተኸታታሊት ፊልም ዓሜካሊ ዘርእስታ ሕጂ ኣብ ፈነወ ዘላ ትኸይድ ዘላ ማለት እዩ። እሳ እውን ካብቲ ናይ ሎሚ ዓመት ኣበርክቶታት ክብላ ይኽእል ማለት እዩ። ምንጪ ሓሳባት ድርሰትካ ካበይ ድብገስ? ምስዛ ናይ እትመት ከም ኣብነት ወሲድና ናይቲ ካልእ ትሕዝቶ ፊልምታትካን እቲ ናትካ ሓሳባት ካበይ ድብገስ? ብፍላይ ድማ እዛ እትመት ክብድ ትብል እያ እሞ እቲ ሓሳባት ኣበርኪትካ ናብ ህዝቢ ክተቕርቦ ብዛዕባ እዚ። ጽቡቕ፣ ሕጂ እትመት ከምታ ዝበልካያ ክብድ ዝበለት እያ። ምኽንያቱ ሰሙን ሰሙን ሓሳባት ሓንሳብ ውዳእካ እዩ። ግን እንታይ ኢኻ ትገብር? ኩሉ ግዜ እስኻሲ ነጸብራቕ ናይቲ ሕብረተሰብ ኢካ ኣብቲ ድርሰት ተምጽኦ ማለት እዩ። ምእራም እቲ ናታ ዕላማ ከኣ እትመት ወይ ሲትኮም ምእራም እዩ። ማለትሲ ከመይ ጌርካ ብኣርት ሰብ እናዘናጋዕካ ብስነ ጥበባዊ መንገዲ ከመይ ጌርካ ትእርሞ ወይ ከኣ ከመይ ጌርካ ንሰብ ዓገብ ትብሎ፣ ከምኡ ስለ ዝኾነ ኣብ ዝኾነ ቦታታት ሕጂ ብስራሕ ትንቀሳቀስ ብመደብካ ንዑ ኢልካ እውን ትኸይድ ኢኻ። ኣነ ሕጂ ንኣብነት ከረን ተወሪደ ወይ ኣቁርደት ወይ ኣብ ዝኾነ ቦታ እንድሕር ከይደ ብእትመት እየ ዝሓስብ። ዝኾነ ነገር እንተርእየሲ ጆት ይገብራ ወይ ኣብ ሞባይለይ ወይ ኣብ ዝኾነ ጥራዝ በቃ ይጽሕፋ። ሕጂ መንቀሊ ሓሳብ ትኸውን። ካልእ ኸኣ ዕላል ምስ ሰብ። ኩሉ ግዜ ሲ ምስ ሰብ ክትዕልል ኣለካ። ምስ ዓበይቲ፣ ምስ ፈላጣት፣ ምስ ናይ ባህሊ ክኢላታት፣ ዝኾነ ሰብሲ ኣበርክቶ ኣለዎ። ማለትሲ ዋላ እቲ ዝተሓተ ለይማን ንብሎ፣ እሱ እውን ልዕሊ እስኻ ትመልኮ ሓሳባት ክህልዎ ስለ ዝኽእል፣ ምስ ዝኾነ ሰብ ቀሪብካ ልክዕ ኣብቲ ደረጃ ናቱ ኮይንካ ምስኡ ኣዕሊልካ ተኸይድካ ኩሉ ግዜ ሓሳባት ኣይውዳእካን እዩ፣ ኩሉ ግዜ ይፍልፍል እዩ። ሕጂ ኣብ እትመት እሱ እዩ እቲ ዓቢ ምስጢር ማለት እዩ። ኣብቲ ካልእ እውን ኣሎ እቲ ኩነታት፣ ሓንሳብ፣ ገለ ነገር ትዕዘብ እሞ ብኡ ትጽሕፍ፣ ጸሓፍ ጸሓፍ ዝመጽኣካ ግዜ ኣሎ። ሃንደበት ዝመጽኣካ ጽሑፋት ኣሎ። ንኣብነት ሕጂ ኣብ ግጥሚ ኣብ ገለሲ ሃንደበት ገለ ነገር ወይ ደስ ዝብለካ ወይ ካ ትጸልኦ። ሕጂ ክልተ ጫፋት እዩ። ወይ ትፈትዎ ነገር እንተረኺብካ ወይ ካ ትጸልኦ ነገር እንተርኢኻ እውን ጸሓፍ መጸካ እዩ። ኣነ ከም መሓመድ ከምኡታት የጋጥመኒ እዩ ማለት እዩ። ሕጂ እሱ እዩ ካብ ደራሲ ናብ ደራሲ ይፈላለ እንዲ እቲ ሓሳባት። ኣነ ግን ብከምኡታት እየ ዝጽሕፍ። ዝበዝሐ ግን ነጸብራቅ ናይቲ ሕብረተሰብ በቃ ንዖም ርኤ ካብኦም እየ ዝወስድ ማለት እዩ፣ ካብቲ ሕብረተሰብ። ስለዚ ምስጢር ዕዉት ሰብ ብፍላይ ድማ ኣብ ስነ ጥበበኛ ንነብስኻ ከም ኣብነት ወሲድካ እንታይ ትብል? ቅድም ድሌትካ ፍለጦ ብውሽጥኻ። ሽዑ ካብ ዝኾነ ክተውፅኦ ቦክ ክተብሎ ጸገም የብልካን። ሕጂ እውን እንታይ ይብል፣ ዝኾነ ሰብ ኣብ ዝኾነ ስራሕ፣ ኣብ ዝኾነ መዳይ፣ ኣብ ስነ ጥበብ ድዩ ኣብ ካሊእ ክዕወት ተኾይኑ፣ ሓደ እተን ድሌታቱ እንታይ እንታይ ምዃነን ክፈልጠን ኣለዎ። ድሌት ከኣ ናይ ወዲ ሰብ ኩሉ ግዜ ዶብ የብሉን። ኣራይ፣ መሓመድ፣ ግዜኻ ብኸመይ ኢኻ ተመሓድሮ? ኣነ ቅድም ቅድሚ ምዝራብ ክም ሰበይ በቃ ሸለል እብል ነይረ ግዜ። ድሓር ግን ክጸበኒ ምስ ረኣኽዎ፣ ጸቢብኒ ዘይኮነ፣ ኣነ ጸቢበዮ። ኣነ ጽቡቅ ገይረ ኣይሓዝክዎን እቲ ግዜ። ሽዑ ምስ ነፍሰይ ሕሹክ ኢለ ተማኪረ፣ ኣብ መዓልቲ እንታይ እንታይ ክዓምም ከም ዘለኒ፣ እተን መይን መይን ቅዳምነት ሰሪዐ፣ ኣብ ሞባይለይ ስኬጅዋል የውፅኣን እሞ፣ ሽዑ ብኣን ይጥቀም። ሕጂ እዚኣ ከም ሓንቲ ኣብነት ክትዕወተካ ትክእል ኮይነ ስምዓኒ፣ ምኽንያቱ ኣብ ነፍሰይ ብግብሪ ስለ ዝረኣኽዋ። ሕራይ፣ መቑሽ ሕቶ እያ እዚኣ። ብድሕሪኡ ሓንቲ ሓይተ ክነፋኖ ኢና። ደራሲ ኢኻ፣ ዳይሬክተር ኢኻ፣ ከምኡ ድማ ተዋሳኢ ኢኻ። ካብዚኦም ሰለስቲኦም ሓደ ምረጽ ተትበሃል ነየን ምመረጽካ? ወላሂ እንታይ ይመስለካ፣ ሕጂ እዚኣ ናትካ ሕቶ ክብድ ዝበለት እያ። እወ፣ እወ፣ ክብድ ዝበለት እያ። ምኽንያቱ ካብ ሰለስተ ደቅኻስ ሓደ ምረጽ ምባል እያ። ኣነ ግን ሕጂ እንታይ ምበልኩ፣ ካማ እንታይ ትምጸኒ፣ ኣብ መወዳእታ ኣይነይ መመረጽኩ፣ ድርሰት መመረጽኩ ነይረ። ብምኽንያት ሓድሽ ዓመት እዩ፣ ኣብዛ ዘላትና ሓጻር ግዜ፣ ምስ ጉዕዞ ናይ ስነ ጥበባዊ ስራሓትካ እንታይ ከም ድመስል ኢና ከነዕልል ጸኒሕና። ብዝሰፍሐ ኣብ ካልእ እዋን ክንራኸብ ተስፋ እየ ዝገብር። ኣብ መወዳእታ እስከ ዘይተባህለት ተላ ለበዋ ምስ ናይ ሓድሽ ዓመት ብምትእስሳር መዛዘሚ ግበረልና። ወላሂ ኩሉ ተባሂሉ እዩ፣ ግን፣ ብምኽንያት ሓድሽ ዓመት ኣነ እንታይ ክብል ዝኽእል፣ ኣለና እየ ዝብል። ኔርና፣ ኣለና፣ ክንህሉ ኢና። ኣይ፣ ርሑስ ሓድሽ ዓመት። ኦኬ፣ ሽኩረን። ነመስግነካ። ኦኬ፣ ቴንክ ዩ፣ ቴንክ ዩ። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረልና። ርሑስ ዓመት ይግበረልና። ዝኸበርኩም ተኸታተልትና፣ ምስ ስነ ጥበበኛ መሓመድ ዳፍላ ኢና ከነዕልል ጸኒሕና። ካብዚ ብምቕጻል እውን ነታ ከም ኣላዪ ኮይኑ ሓንቲ ካብተን ዝሰርሐን ፊልምታት ኣብ መደብ ማእገር ትፍኖ ዘላ ተኸታታሊት ፊልም ትግረ ዓሜካሊ መበል 27 ክፋላ ክቐርብ እዩ። ምሳና ጽንሑ።